سلام تعنا هبلنا كوراتن كورانن تخطاتلتي لوم تلفزيون زيناتات دهاي لومين مكتتال لايك شيرن سابسكرايبن نختقورو بمعدام نابا زرزرام كنسقر ጉዳይ አመራርሓ ሕወሓት ሕዝውን መዘራረብ ኮይኑ ቀጽኢለሎም ንአዋርሕ ክጸላለሙን ክዋጥጡን ጸንሑ ፕሬዝዳንት ጊዜያዊ መምሕዳር ጌታቸው ረዳን አቦ መንበር ሕወሓት ዶክተር ደብረጽዮን ገብረ ሚካኤልን በሓደ ኮፊሎም ዘርኢ ስእሊ አጀንዳ ዚዕለት ኮይኑሎም እቲ አይተ ጌታቸው ረዳ ኣብ ማሕበራዊ ሚድያ ዝወዝዕዎ ምስሊ ዶክተር ደብረጽዮንን ባዕሎም ጌታቸው ረዳን ሳልሳይ ሰብ ኣብ ማእኸሎም ኮይኑ ዘርኢ ፎቶ እዩ አይተ ጌታቸው ረዳ ምስቲ ስእሊ ዘተኣሳስርዎ መልእኽቲ ድማ ከምዚ ይብል ካብ ርሑቕ ዝመጸሰብ ኣየለን ንምቅራብስ ንሕና ንቀራረብ ኢልኩም ከተራኽቡና ትጽዕሩ ዘለኹም ተጋሩ ክብሪ ይሃውኩም ተቀራሪብካ ምዝራብ ዝመስል የለን ይብል ፕሬዝዳንት ጌታቸው ረዳ ትማሊ 19 ጥቅምቲ 2017 ዓመተ ምህረት ዝዘርግሕዎ ብፎቶ ዝተደገፈ መልእኽቲ ስዒቡ ብዙሓት ሓሳባት ይለዓልሉ ነቲ ሓሳብ ብዙሓት እንትንእድዎ ካልኦት ድማ ካብ ክሳድ ንላዕሊ ብምባል ይነቕፍዎሎም ካብኡም ላዕሊ ግና ንኽልቲኦም ዘራኸበ ሰብ እንተዋእዩ ዝብል ሕቶ ናይ ብዙሓት ኮይነሎም እቲ ሕቶ መንነት እቲ ሰብ እንታይ ኮነስ ነዞም ዝተቆሳሰሉ ሰባት ብኸመይ ኣራኺብዎም ብኸመይ ከተዓርቆም ክኢሉ ዝብል እዩ ኣይተ ሰባዊ ደሳለኝ በዓል ሃፍቲ ዲያስፖራ ትግራዋይ ከም ዝኾነ ይንገረሉ ኣብ አዲስ አበባ ድማ መንበሪ ገዛ ከም ዘለዎ ይግለጽ በዚ ድማ ንኽልቲኦም መራሕቲ ናብ አዲስ አበባ ጸዊዑ ከም ዘራኸቦም እዩ ዝወጽ ሓበሬታታት ዘመልክቱ ዶክተር ደብረጽዮንን ኣይተ ጌታቸውን ካብ ምርኻብ ወጻኢ እንታይ ተዘራሪቦም ኣብ ምንታይ መደምደምታ ኸበጺሖም ዝብል ነገር ግን ዝተብሃለ ነገር የለን ንመራሕቲ ሕወሓት ንምትዕራቕ ካብ ፖለቲከኛታት ክሳብ ምሁራት ካብ መራሕቲ ሃይማኖት ክሳብ ዓበይቲ ዓዲ ቅድን ክብል ፈቲኖም ከም ዘይተሳኽዕሎም ይዝረብ እሞደኣ ብዙሕ ፖለቲካዊ ድሕረ ባይታ ዘይብሉ ኣይተ ሰባዊ ደሳለኝ ከመይ እዚ ጉዳይ ተሳኺዕሉ ዝብል እውን ዛጊድ ዘይተመለሰ ጉዳይ ኮይኑ ቀጺለሎም ምክንያቱ ቅድን ክብል 7 ማሕበራት ዘካተተ መሸማገሊ ኮሚቴ ተጣይሹ ንኽዓርቕ ፈቲኑ ከይኮነሉ ጸኒሑ እዩ ብዶክተር ደብረጽዮን ዝምራሕ ሕወሓት ድማ ምስቲ ሓድሽ ገዛ ደርቢ ዝብሎ ጉጅለ ዕርቂ ዝበሃል ከም ዘይህሉ በተደጋጋሚ ክገልጽ ጸኒሑ እዩ ኣይተ ጌታቸው ረዳን ዶክተር ደብረጽዮንን 27 መጋቢት 2015 ዓመተ ምህረት ርክክብ ስልጣን ካቢኔ ክገብሩ ከለዉ እቲ ጊዜያዊ መምሕዳር ብቐንዱ ናይ ሕወሓት ምዃኑን ርክክብ ዝበሃል ነገር ከም ዘየለን ሓዊሮም ከም ዝሰርሑን ቃል ኣትዮም ነይሮም essentially ያው ሰርሞኒያል ተረክብ በቢሮ ዝግበር ግን እዚ በዕሊ ግን ተረኺብና ስራሕና ንጅምረሉ ኩነታት ስራሕና ነረክበሉ ጊዜያዊ ምሕዳር መስራሕና ዝጅምረሉ ኩነታት ንምፍጣር እዩ ናይ ውድበይ ቦምበር ደብረጽዮን ገብረ ሚካኤል ዘረክቦ ነገር የለን ነብዚ መድረኽ እዚ በተመሳሳሊ እኔት በተመሳሳሊ ተሓስባ ግን ዝጎለና ተካና ናመላና ክነማሐሾ ዝግበአና ናማሐሽና ግን በታስ ተጀመረት ትግራይ ህሉና አንመርጋጽ ዝጀመርና ያመንቀሳቀስ ናብ ዝሓሸ ብርክን ውጻሕ ዘኽእልና መድረኽ ተፈጢሩ ብድሕሪዳ እንታይ ባይስዎም ካብ በዓልቶም ሓሊፉ ንምንታይ ንህዝቢ ከሻቅሉ ከሪሞም ዝብሉ ኣብ ብዙሓት ኣእምሮ ዝመላለሱ ሕቶታት ኮይኖም እረ ሕዚ እንተ ተዓሪቆም እውን ሓደ ነገር ይዝብል ግን ኣይጠፉን ምዚ ተኣሳሲሩ ፕሬዝዳንት ጌታቸው ረዳ ንዝተወሰነ ግዜ ኣብ ስራሕ ከም ዘይህሉ ብምፍላጥ ንጀነራል ታደሰ ወረደ ምውካሎም ዘርኢ ደብዳቤ ካሊ ተወሳኺ አጀንዳ ዚዕለት ኮይነሎም ምስቲ ዝወፀ ስእሊ ዘተኣሳስርዎ እውን ኣይተስኣሉን ውክልና መሃብ መንግስታዊ አሰራር ሐኳን ተኾነም ኣይተ ጌታቸው ረዳ ስልጣኖም ንወድ ወረደ አረኪዮም ብምባል ከጋውሖ ዝፈተና ማሕበራዊ ሚድያታት ግና ውሕዳት ይኮናን አመራርሓ ውድ ባይቶ ዓባይ ትግራይ ባይቶና ጉሕለት ልዕሊ 1.7 ሚልዮን ቅርሺ ከም ዘጠፋፍኡ ኮሚሽን ቁጽርን ኦዲትን ይትውድብ አፍሊጡ እቲ ኮሚሽን ትማሊ 19 ጥቅምቲ 2017 ዓመተ ምህረት ኣብ ዝሃወ ጋዜጣዊ መግለጺ አቦ መንበርቲ ውድብ ክብሮም በርሀ ዝርከብዎም ብርሃነ ንጉስ ተስፋይ ገብረ ተኽለ ክብሮም ተኽላይ ዮሴፍ በርሀ ዝበሃሉ ላዕለዎት አመራርሓ ዝተዋሃቦም ሓላፍነት ንጎኒ ብምግዳፍ እቲ ውድብ ጠጠው ዝበለሉ ትግራይ ሃገር ክትከውን ይግባእ ዝብል ፖሊሲ ምስ አመራርሓ ፌደራል ብምዝራብ
ለዊጦም ወኦም ይብል አቦ መንበርቲ ውድብ ዝርከብዎም ላዕሎት አመራርሓ በሃገራዊ ቦርድ መረጽ አቢሉ ዝረኸቦ ገንዘብ ብውልቃዊ ውሳነኦም ብዲያስፖራ ትግራይ ኣብ ፖላንድን ዝቐረበ ጻውዒት ኣኼባ ስዒቡ ልዕሊ 1.7 ሚልዮን ቅርሺ ብምጥፋዕ ዓቕሚ ፋይናንስ እቲ ውድብ ከም ዘዳኸምዎ ኮሚሽን ኦዲትን ቁፅፅርን ኣፍሊጦሎም እቶም ገንዘባት ጥፋፊኦም ዝተውሃሉ ላዕሎት አመራርሓ እቲ ውድብ ብኮሚሽን ኦዲትን ቁፅፅርን ዝቐረበሎም ክስ ግን ዛጊድ ዝሃብዎ ምላሽ የለን ሶማሊያ ንኢትዮጵያዊ ዲፕሎማት ኣብ ውሽጢ 72 ሰዓታት ካብቲ ሃገር ንኽወጽእ ኣዚዛ ብሰንኪ ምስ ሶማሊላንድ ዝተኸተመ ስምምዕ ርክብ ኣፍ ደገ ባሕሪ ምስ ኢትዮጵያ ኣብ ምትህላኽ እትርከብ ሶማልያ ላዕለዋይ ዲፕሎማት ኢትዮጵያ ዓሊ መሐመድ አደን ኣብ ውሽጢ 72 ሰዓታት ካብቲ ሃገር ንኽወጹ ኣዚዛ ኣላ ኣብ ኤምባሲ ኢትዮጵያ ከም ኣማኻሪ ኮይኖም ዘገልግሉ ዝነበሩ ዓሊ መሐመድ አደን ምስ ዲፕሎማስያዊ ተርኦም ኣብ ዘይኸይድ ንጥፈታት ይሳተፈሉ ክብል ሚኒስተር ጉዳያት ወጻኢ ሶማልያ ትማሊ ኣብ ዘውፅኦ መግለጺ ዕላው ገይሩ መግለጽ ሚኒስተር ጉዳያት ወጻኢ ሶማልያ ዓሊ መሐመድ አደን ካብ ዲፕሎማስያዊ ተልእኾ ወጻኢ ዝገብርዎም ንጥፈታት ዝርዝር ሓበሬታ ይሃበን እንተኾነ ግን ተግባራቱ ንውዕሊ ዲፕሎማስያዊ ዝምድናታት ቪየና ዝጥሕስ ይኽብል ከሲሶሎም ሚኒስተር ጉዳያት ወጻኢ ኢትዮጵያ ግን ብዛዕባ መስጓጉቶም ዲፕሎማት ኣመልኪቱም ክሳብ ሕዚ ዝሃቦ ነገር የለን ቅድሚ ሕዚ እውን ኣብቲ ሃገር ንዝነበሩ ኣምባሳደር ኢትዮጵያ ሙክታር መሐመድ ዋረ ኣብ ውሽጢ 72 ሰዓታት ካብ መቃዲሾ ንኽወጹ ሶማልያ ምእዛዛ ዝዝከር እዩ ካብዚ ብተወሳኺ ሶማልያ አዲስ አበባ ንዝነበሩ አምባሳደራ አቀዲማ ጸዊዓቶም ያም በአንጻሩ ድማ ኣብታ ምክንያት ዝምድናው ምትሕርፋፍ ኮይና ዘላ ሶማሊላንድ ዝርከብ ቆንሲላ ኢትዮጵያ ናብ ኤምባሲነት ከም ዛዕበየቶ ዝዝከር እዩ ወትሩውን ቅልውላው ዘይፍለዮ ቅርና አፍሪካ ከምዚ እዋን አስጋኢ ኮይኑ ይፈልጥን ዝብሉ ተንተንቲ ይወዝሐለው ላዕላውነተይ ተደፊሩ ዝብል እምነት ዝሕደረት ሶማልያ ንኢትዮጵያ ናብ መጻብ ከም እታው ብዘለለም ናብ ኩናት ከም ሩሕ ዝኽእሉ ስጉምትታት ኣብ ሙሳድ ትርከብ ምስ ኢትዮጵያ ጽቡቕ ርክብ የብለንን ምስ ዝበለተን ኤርትራን ግብጽን ድማ كل مداي متحبار تكايدلام زي سلوساو ركب انتاي خغبر يخيل مس ايتيوبيا زولو ركب كنابي كم رح يخيل زبل ግን ናይ ብዙሕ ስጋት ኮይኑ ቀጽኢሎም እዚ ከም ዝሉን ከሎ ካብ ዝኾነ ይኹን ጽዑንተ ይምጻ ምስ ኢትዮጵያ ዝተፈጸመ ስምምዕ ካብ ምትግባር ዛዕግታ ነገር ከም ዘየለ ሶማሊላንድ ፍሊጣላ ፕሬዝዳንት ሶማሊላንድ ሙሴ ቡሂ ድሕሪ ክልተ ሰሙን ኣብ ሶማሊላንድ ምስ ዝካየድ መረጻ ብዝተኣሳሰረ ምስ ቢቢሲ ሶማሊኛ ብዝገብርዎ ቃለ መሕተት ሶማሊላንድ ምስ ኢትዮጵያ ዝወጽሖቶ ስምምዕ ዘባው ጉዳያት ብዝምልከት ሪኢቶም ሂቦም ኣለዉ እቲ ኣብ ሓደ ወርሒ ክፍጸም ተባሂሉ ዝነበረ ነገር ግን ዓመት ንኽመልኦ ተቃሪቡ ዘሎ ስምምዕ ዝምልከት ዝተሓተቱ ፕሬዝዳንት ቡሂ ዝተቀየረ ነገር የለን ክብሉ ገሊጾም እዮም ኣብ ከይዲ ርክብ ዘሎ ኩሎም ወገናት ነቲ መተግበር ሰነድ ማዓስከም እንፍርም ይጽበየሉ ብምባል ድማ መልሲ ሂቦም ምስ ኢትዮጵያ ተስማዕሚዕና ኢና ፕሬዝዳንት ሐሰን ናትና አይን ዝብሎ መሬት ክቆጣጽሮ ከም ዘይኽእል ይፈልጥ እዩ ን34 ዓመታት ክልተ ዝተፈላልያ ነጻ ሃገራት ኢና ክልተ መንግስታት ኢና ኩሉ ሰብ ይፈልጦ ብምባል ካብ ሶማልያ ንዝለዓል ሕቶ ላዕላውነት ነጺገን ወሎ ፕሬዝዳንት ሙሴ ቡሂ ድሕሪ ስምምዕ ኢትዮጵያን ሶማሊላንድን ኩናት ተሓሲቡ ነው ይርኢ ዝበሉ ፕሬዝዳንት ቡሂ ነዚ ድማ ግብጺ ናብ ሶማልያ ኣትያ እዚ ፍታሕ ክኸውን ይኽእልን ፕሬዝዳንት ሐሰን ክልተ ዝተፈላልያና መንግስታት ምዃንና ተረዲኡ ምሳና ክዘራረብ እንተ ዝደሊ ጽቡቕ ምዃነ ኢሎም እቲ ኣብ ሓደ ወርሒ ክትግበር ዝነበረ ስምምዕ ኢትዮጵያን ሶማሊላንድን ሓደ ዓመት ክመልኦ ክልተ ወርሒ ጥራሕ ተሪፍዎሎም ብመሰረት ፕሬዝዳንት ሶማሊላንድ ግን እቲ ጉዳይ ነዊሕ ግዜ ዝወስድ ምዃኑን ሃገራዊ ስምምዓት ንምትግባር ሓያሎ ዓመታት ዝሓትት ምዃኑን ብምግላጽ እቲ ምድንጓይ ሓድሽ ነገር ከም ዘይኮነ ይረድኡ ሱዳን ናብ ደንበ ኤርትራ ግብጽን ሶማሊያን ንምጽንባር ሕቶ አየድልያን ክብሉ ፕሬዝዳንት ኢሳያስ አፈወርቂ ገሊጾም ናብ ርዕሰ ከተማ ኤርትራ አስመራ ዝወጽሑ ጉጅለ ጋዜጠኛታት ሱዳን ምስ ፕሬዝዳንት ኢሳያስ አፈወርቂ ከም ዝተረኻቡ ዝወጽሑ ሓበሬታታት የመልክቱ ሓደ ካብቶም ጋዜጠኛታት ሙዛሚል አቡ አልቃሲም ዝተባሃለ ትዕዝብቱ ብቋንቋ ዓረብኛ ከም ዘቃልሖም ፕሬዝዳንት ኤርትራ ኢሳያስ አፈወርቂ ቅድመ ሓደ ወርሒ ምጅማር ኩናት ሱዳን ምስ ጀነራል መሐመድ ዳጋሎ ዝገበርዎ ናይ መወዳእታ ርክብ ዝተዛራርዎ ምስጢር ከም ዝነገርዎም ሓቢሮሎም ፕሬዝዳንት ኢሳያስ አውጽዮንጎ ዝተባሃለ ምስጢር ድማ ጀነራል መሐመድ ዳጋሎ ኣብ ልዕሊ ጀነራል አብዱል ፈታህ አልቡርሃን ኩናት ንምጅማር ይዳለው ከም ዝነበሩ በዚውን ሓገዛት ከም ዝጠሉ ከም ዝነገርዎም ይዛረቡ ንሰራዊት ሱዳን ዝቃወመሉ ምክንያት ሓቲተዮም ዘእምን መልሲ ግን ኣይረኸውኩን ዝበሉ ኣይተ ኢሳያስ በአንጻሩ ንሰራዊት ሱዳን ይድግፉ ከም ዘለውን ነቶም ጋዜጠኛታት ከም ዝገለጹሎም ተሓቢሮሎም ኣብዚ እዋን እዚ ኣብ መንጎ ፖለቲካዊ ሓይልታት ሱዳን ዝካየድ ዘሎ ሕድሕድ ኩናት ኣመልኪቶም
ዝኾነ ክቡር ሰብ ኣብ ምፍራስ ሱዳን ኣበርክቶ ክገብር የብሉን ኢሎም ይኹን እምበር መንግስቲ ኤርትራ ንጀነራል አልቡርሃን ከም ዝድግፉ እዩ ዝግለጽ ምክንያቱ ድማ ግብጺ ንአልቡርሃን ስለትድግፍ ንግብጺ ንምሕጓስ እዩ ዝብሉ ኣለዉ በአንጻሩ ድማ ጀነራል መሐመድ ዳጋሎ ብሕቡራት ዓረብ ኤሚሬትስ ስለዝድገፉን ኤሚሬትስ ድማ አንጻር ግብጺ መሓዛ ኢትዮጵያ ስለዝኾነትን እዩ ዝብል ትንታነ ኣሎ ኣብ ዞባዊ ጉዳያት ፕሬዝደንት ኢሳያስ አፈወርቂ ምህናጽ ከባቢ ኢሎም ዝጠቀስዎ ጉዳይ 4 ዓምድታት ዝሓቆፉ ምዃኑ ገሊጾም ንሳቶም ድማ ሩባ አባይ ቀርኒ አፍሪካ ቀይሕ ባሕርን ወሽመጥ ባሕርን እዮም ኣብ ዝኾነ ካብዚኦም ሃገራት ዝፍጠር ናዕቢ ኣብቶም ካልኦት ሃገራት ጽልዋ ክህልዎ ስለዝኽእል ሃገራት እዚ ዞባ ኣብ መላእቲ ከባቢ ምርጋዕን ምስራት ክሰርሓ ከም ዘሎን ይገልጹ ይኹን እምበር ዞባ ቀርኒ አፍሪካ ንኽሕመስ መሪሕ ግደ ይጻወቱ ካብ ዘሎ አካላት መንግስቲ ኤርትራ ከም ዝኾነ እዩ ዝግለጽ ፕሬዝደንት ኢሳያስ ብዛዕባ ሱዳን ኣባልተን ስሉሳዊ ቃል ኪዳን ፈጢረን ዘለዋ ሃገራት ኤርትራ ሶማልያን ግብጽን ዝቀረበሎም ሕቶም ሱዳን አካል ናይዚ ኪዳን ንምዃን ዕድመ ኣየድልያን ብምባል ንኽትከውን ግን ድልየቶም ከም ዝኾነ ምግላጾም ተቃሊዐሎም ባይቶ ጸጥታ ውድ ሕቡራት መንግስታት ለወቅቱ ሓገዝ ሶማሊያ ደረጃ በደረጃ ንምትራፍ ድምጽ ውሳነ ከም ዝህብ ተገሊጹ ባይቶ ጸጥታ ውድ ሕቡራት መንግስታት ካብ ድሕሪ ጽባሕ ጀሚሩ ኣብ ዝወጽሉ 2 ዓመታት ንለወቅ ሓገዝ ውድ ሕቡራት መንግስታት ኣብ ሶማሊያ ደረጃ በደረጃ ንምትራፍ ዝቀረበ ረቂቅ ውሳነ ድምጽ ክህብ ምዃኑ ተፈሪጦሎም እቲ ረቂቅ ውሳነ እንተዳ ተቀባልነት ረኺቡ ካብ ለወቅ ዓቃብ ሰላም ውድ ሕቡራት መንግስታት ኣብ ሶማሊያ ናብ ትካላት ሶማሊያ ዝግበር ምትሕላፍ ሓላፍነት ዝከታተል ሓዱሽ አካል ተልእኾ መሰጋገሪ ሓገዝ ሕቡራት መንግስታት ኣብ ሶማሊያ UNTMA አስኪ ምስረት እዩ እዚ ተወጢኑ ዘሎ ምስግጋር ድሕርቲ ሚኒስትር ጉዳያት ወጻኢ ሶማሊያ አሕመድ መዓሊም ፊቂ ዝቀረበ ሕቶ እዩ ኣብ ወርሒ ጉንበት ናብቲ ቤት ምኽሪ ኣብ ጽሓፍዎ ደብዳቤ ስልጣን እቲ ሕዚ ዘሎ ዓቃብ ሰላም ኣብ ዝወርሒ ክውዳ ኣድላይ ኣግባባት ብቁልጡፍ ክዛዘም ተማሕጺኖም ነይሮም ኣብ ወርሒ ነሐሰ ካብ ሶማሊያ ዝቀረበ ሕቶ ሲዒቡ ዝመጽእ እማመ ን2 ዓመታት ጸንሕ ደረጃ በደረጃ ስልጣን ዩኒሶም ናብ ዩኒሲቲ ከም ዝልወጥ ዝተገለጸ ኮይኑ እዚ ምስግጋር ኣብ ትሕቲ መሪሕነት ሶማሊያ ቀጻል ነጻዓርታት ህንጸት መንግስትን ምርጋጽ ኣገዳስ ምዃኑ ይግለጽ እቲ መበገስ ረቂቅ ዓባይ ብሪጣንያ ስልጣን ዩኒሶም ክሳብ ተሓሳስ ንኽናዋ ሓሳብ ቀሪባ እንተኾነ ግን ቻይና ሩስያን ካልኦት ሓያሎ ኣባላትን ንሕቶ ሶማሊያ ንምንጽብራቅ ናብ ባሕቲ ሕዳር ንኽስሓብ ገይሮን እዮም እቲ ረቂቅ ውሳነ ብተወሳኺ ኣብ እዋን ምስጋር ቀንዲ ዕላማታት UNTMA ዝገልጽ ኮይኑ ንመስርሕ መረጻ ሶማሊያ ብምድጋፍ ምስ ኣህጉራውያን ለገስትን ምውሃድ ከምኡ እውን ብድንፋዕ ሰብኣዊ መሰላት ይርከብዎም እዚ ለውጢ ምስቲ ተልእኾ ስግግር ሕብረት አፍሪካ ኣብ ሶማሊያ ናይ ገዛ ርእሱ ምስጋር ናብቲ ኣብ ምድጋፍ ሓይልታት ጸጥታ ሶማሊያ ዘተኮረ ተልእኾ ደገፍን ምርጋዕን ሕብረት አፍሪካ ኣብ ሶማሊያ ዝካየድ ዘሎ ዝስማዕማዕ እዩ ተባሂሉሎም እዚ ኣኼባ ባይቶ ጸጥታ ድሕርቲ ብቃዋሚ ወኪል ግብጺ ኣብ ሕብረት አፍሪካ መሐመድ ዑመር ጋድ ዝምራሕ ብ28 ጥቅምቲ ዝተኻየደ ኣኼባ ባይቶ ሰላምን ጸጥታን ሕብረት አፍሪካ እዩ ተባሂሉሎም ክቡራትን ክቡራንን ዜናታት ድሃይሎሚ ነዚኦም ይመስሉ ነይሮም ሎሚ መሰረት ብሩህ ጽባሕና ሰላም